መርሓባ መርሓባ፣ ሰላም ንዓኻትኩም ይኹን። ኣብዛ ቪድዮ እዚኣ ድማ ብዛዕባ ቁንቁኛታት ክንምሃር ኢና። ቁንቁኛታት፣ ኢድየምስ። ዓይነይ ወጊኡኒ፣ ዓይነይ ወጊኡኒ ክንብል ከለና ናብ ዓይነይ ኣንጸባሪቑ ወይ ድማ ዓይነይ ደጉሒኒ ንምባል የስምዕ። It caught my eye. It shone into my eyes. It was reflected in my eyes. It glared into my vision. ዓይነይ ወጊኡኒ። ብወግዒ ገይርዎ ክንብል ከለና ድማ እንታይ ማለት እዩ? ብግልጺ ገይርዎ ወይ ብጋህዲ ገይርዎ ንምባል የስምዕ። He formalized it. He confirmed it officially. He declared it formally. He finalized it. ብወግዒ ገይርዎ። ከም ዝወፀ የውፅኣና ወይ ከም ዝወፀ የውፅኣዮ ተልካ ድማ ብጎይታ መዋፅእቲ ይፍጠረሉ ንምባል እዩ ዘስምዕ። ከም ዝወፀ የውፅኣዮ። May God liberate him. May the Lord set him free. May God release him. May the Almighty grant him freedom. ከም ዝወፀ የውፅኣዮ። ዕጭኡ ኮይኑ ክንብል ከለና ድማ እንታይ ማለት እዩ? ዕድሉ ኮይኑ፣ ዕድሉ ኮይኑ ማለት እዩ። ምሽክናይ ዕድሉ ኮይኑ፣ ዕጭኡ ኮይኑ። It's his fate. It's his destiny. It's his fortune. It's his destined path. ዕጭኡ ኮይኑ። ደገ ደገ ኣቢልዎ ክንብል ከለና ድማ ኣብ ቤቱ ኮፍ ምባል ገዲፍዎ ማለት እዩ። ደገ ደገ ኣቢልዎ፣ ገዝኡ ጸሊኡ ማለት እዩ። He is always out. He is often away from home. He is spending time outside. He isn't at home much. ያ፣ ደገ ደገ ኣቢልዎ፣ ኣብ ቤቱ ኮፍ ምባል ገዲፍዎ። ዘውፅአ የውፅእ ክትብል ከለኻ ንሓደ ኣቕሓ ማለት እዩ፣ ዋግኡ ይኽበር ይሕሰር ብዘየገድስ ንምባል እዩ ነቲ ኣቕሓ። ዘውፅአ የውፅእ ክገዝኦ እየ እንተልካ እንታይ ማለት እዩ in English? No matter the cost, despite the price, regardless of the cost, irrespective of the price, regardless of how much it costs. ብዘየገድስ ዘውፅአ የውፅእ ክገዝኦ እየ፣ ዋግኡ ይኽበር ይሕሰር ብዘየገድስ ዘውፅአ የውፅእ። ዘውፅአት ተውፅእ ወይ ድማ ዘውፅአ የውፅእ፣ እዚ ንተባዕታይ እዩ። ኣብዚኣ፣ ካብዚኣ ትፈልያ፣ ኣብዚ ብዛዕባ ኣቕሓ ኢና ክንዛረብ ጸኒሕና። እቲ ኣቕሓሲ ይኽበር ይሕሰር ክንብሎ ጸኒሕና። ሕጂ ድማ ዘውፅአት ተውፅእ ወይ ድማ ዘውፅአ የውፅእ ድማ ካልእ እንታይ ትርጉም ኣለዎ? እቲ ሰብ እሳ ማለት ሲ እሳ እትገብሮ ወፃእታት ብዘይገድስ ወይ ድማ እሱ ዝገብሮ ወፃእታት ብዘይገድስ ኢና ንብል ዘለና ኣብዚ። So No matter her or his expenses, despite her or his expenses, regardless of what she or he spends, irrespective of her or his spending. Exactly. ዘውፅአት ተውፅእ፣ ዘውፅአት ተውፅእ ወይ ዘውፅአ የውፅእ፣ ኣነ እውን ማዕርዮም ከዋፅአ ይብል ኣለኹ ማለት እዩ። ንኣብነት ዘውፅአት ተውፅእ፣ እሳ ተደልያ 40,000 ድያ ተውፅእ 50,000፣ እሱ ድማ ከምኣ ማለት እዩ። ዘውፅአ የውፅእ፣ ኣነ ድማ ማዕርዮም ከውፅእ እየ። I hope ተረዲኣትኩም ትከውን ተስፋ ገብር። ጉዳ ወፂኡ ክንብል ከለና ድማ ተኾሽሓ፣ ተኾሽሓ፣ ምስጢራ ተቓሊዑ ንምባል የስምዕ። ጉዳ ወፂኡ ተኾሽሓ ክንብል ከለና ሓደ እዩ። ምስጢራ ተቓሊዑ ንምባል እዩ። Her secret is revealed. Her secret has been uncovered. Her hidden truth is exposed. Her secret has come to light. ጉዳ ወፂኡ። ልዑት የብሉን ክትብሎ ከለኻ ንሰብ ድማ ልዑት የብሉን፣ እዚኣ ይደግማ እየ ዘለኹ መስለኒ፣ ካብ ካልእ ቪድዮ ጠቒሰያ ነይረ። ልዑት የብሉን፣ ሞያ የብሉን ማለት እዩ። ቁም ነገር የብሉን። እዚ ወዲሲ ልዑት የብሉን። He lacks substance. He has no real essence. He is empty of meaning. He has no core value. ልዑት የብሉን፣ ሞያ የብሉን፣ ቁም ነገር የብሉን። He is empty of meaning. ጭውነት የብሉን ክንብል ከለና ድማ፣ ጭውነት የብሉን፣ ጽቡቕ ንምግባር ሕልና የብሉን ንምባል እዩ ዘስምዕ። ጭውነት የብሉን። He lacks moral integrity. He has no moral compass. He lacks ethical principles. He is morally deficient. He has no sense of morality. ጭውነት የብሉን። ጽቡቕ ንምግባር ሕልና የብሉን። ወዲቑ ተሪፉ ክንብሎ ከለና ድማ፣ ብዝወደቖ ከይተስአ ተሪፉ ንምባል እዩ ዘስምዕ። ወዲቑ ተሪፉ፣ ብዝወደቖ ከይተስአ ተሪፉ። He never recovered from his fall. He didn't bounce back from his setback. He never overcame his failure. He stayed defeated after his fall. ወዲቑ ተሪፉ። ጸላም ወይ ድማ ጸልማት ወዲቑ ክንብል ከለና ድማ፣ ምድረ ሰማይ ጸልሚቱ ወይ ድማ መስዩ ንምባል የስምዕ። Darkness descends. Night falls. The light fades. The darkness arrives. Twilight sets in. Yes, twilight sets in. Twilight ንእግረ መገደይ ዓራርቦ ማለት እዩ። ዓራርቦ። ዕዳጋ ወዲቑ ክንብል ከለና ድማ፣ ዕዳጋ ወዲቑ እንተኢልና፣ ዋጋ ሃለኽቲ ኣቑሑ ሓሲሩ ንምባል እዩ ዘስምዕ። ዕዳጋ ወዲቑ። The prices declined. The prices dropped. The prices fell. The prices decreased. The prices went down. ዕዳጋ ወዲቑ። ዋጋ ሃለኽቲ ኣቑሑ ሓሲሩ። ዕዳጋ ሰማይ ኮይኑ ክንብል ከለና ድማ ብኣንጻር ማለት እዩ። ኩሉ ነገር ከቢሩ፣ ዋጋ ንሂሩ ድማ ንብል ኢና። ዕዳጋ ሰማይ ኮይኑ፣ ኩሉ ነገር ከቢሩ። The prices went up. The prices rose. The prices surged. The prices climbed. The prices escalated. ዕዳጋ ሰማይ ኮይኑ። ንሰባት ድማ ከም ቆጽሊ ረጊፎም ክንብል ከለና፣ ሓያሎ ሰባት ማይቶም ንምባል እዩ ዘስምዕ። ከም ቆጽሊ ረጊፎም። A lot of people perished. Many lives were lost. Several people succumbed. A significant number of people died. ከም ቆጽሊ ረጊፎም። ቪድዮና ኣብዚ ወዲእናዮ ኣለና። ብዝተረፈ ሰሰናዩ፣ ጠጥዕሙ ንዓኻትኩም። See you in the next video.